ኣብ ህይወት እንደልዮምን እንምነዮምን ነገራት እንተዘይረኺብናዮም፣ ፈጺምና ክንበሳጮ የብልናን። እዚ ማለት ናቱ ዝኾነ ምኽንያት ስለ ዘለዎ እዩ። ብቑዕ ዝኾነ ናይ ገዛእ ርእሱ ምኽንያት ኣለዎ። ነዚ ንምርግጋጽ፣ ምናልባት ሓደ ሓደ ግዜ ነዊሕ ክንጓዓዝ የድልየና እዩ። ኣብ ፍቕራዊ ርክብ ድማ ከምዚ እዩ። ኣብ ህይወት ንነፍሲ ወከፍና ዝተመደቡ፣ ንዓና ብውልቂ ዝተመደቡ ሰባት ኣለዉ። እዚኦም ብፈጣሪ ዝተዋህቡና ናይ ሓዳር መጻምድቲ እዮም። ብስምዒት ምስ ብዙሓት ፍትወት ክሕዘና ይኽእል እዩ። ወይ ድማ እዛ ጓል ብጣዕሚ ኣፍቂረያ፣ ንሓዳር ትኾነኒ ኢልካ ዝሓሰብካያ፣ ግን ጸኒሕካ ምስ ትርኢ ናትካ ከይኮነት ትተርፍ። ብርግጽ ግን እቲ ትኽክለኛ ንዓኹም ዝኸውን ሰብ ናብ ህይወትኩም ምስ ዝመጽእ፣ ሰባት ክነግሩኹም ኣይክእሉን እዮም። መጀመርያ ንስኻ ንዓኻ ትኽክለኛ ሰበይቲ ምዃና ትፈልጠሉ ድምጺ ናይ ፈጣሪ እዩ። ድምጺ ክበሃል ከሎ ብእዝኒ ዝስማዕ ዘይኮነ፣ ብልቢ ዝስማዕ ድምጺ ፈጣሪ እዩ። በቃ ክትዛረባ ከለኻ፣ ምስኣ ኮፍ ክትብል ከለኻ ነብስኻ ይነግረካ እዩ። ሰላም እዩ ዝስምዓካ፣ ምትእምማን ኢኻ ትገብር፣ ልብኻ ድማ ይዓርፍ። ብዛዕባ እዚ ብፍቕራ ሞይተ ዝበሃል ስምዒታዊ ነገር ኣይኮንኩን ዝዛረብ ዘለኹ። ካብ ስምዒት ሓሊፉ ዝመጽእ ሩፍታ እዩ። በቃ ውሽጥኻ ይነግረካ እዩ። ሰርች ምግባር ኣብቂዑ ኢኻ ትብል። ተረኺባ እያ ዝብል ድምጺ እዩ ዝመጸካ። ኣብዚ ሰዓት እዚ ምጥርጣር ዝበሃል ነገር የለን። ንስኻ ነዛ ጓል እዚኣ ንጾታዊ ፍትወት ጥራይ ኣይትምነያን ኢኻ። ንዕኡ ድሕሪ ኩሉ ኢኻ ትሰርዖ። እንታይ ደኣ ምስኣ ግዜ ክተጥፍእ፣ ኣጸቢቕካ ክትፈልጣ ኢኻ ትደሊ። ፍቕሪ ንኽዓቢ፣ ምትእስሳር ክዓሙቕ ኢኻ ትጽዕር። ስለዚ ሎሚ ንሪኦ እዚ እዩ። ሓንቲ ጓል ንዓኻ ተዘይኮነት ተርእዮም ምልክታት ኢና ክንርኢ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ሓንቲ ጓል ኣባኻ ድሌት እንተለዋ፣ ብፍጹም ዘይትሓልፎ ነገር እንተሎ፣ እቲ እስኻ ትህባ ዕድል እዩ። ንኣብነት፣ ንራኸብ ምስ ትብላ፣ እምቢ ኣይመጽእን እየ ዝብል ቃል ፈጺማ ኣይትጥቀምን እያ። ነቲ ፍቕራዊ ርክብ ትግደሰሉ እያ። ክብረት ተርኢ እያ። ቴክስት ምስ ትገብረላ ድማ፣ ከይደንጎየት እያ ትምልስ። ደዊልካላ ተልዕላ እያ። ሚስ ኮል ሪኣ እውን ተመሊሳ ትድውለልካ እያ። ወይ እውን ኣጋጣሚ ኦንላይን ተሪኣትካ፣ ነዚ ዕድል እዚ እውን ትጥቀመሉ እያ። ዝኾነ ይኹን ንዓኻን ንዓኣን ዘቀራርቡ ዕድላት ምስ ዝመጹ ኣይተሕልፎምን እያ ማለት እዩ። ከምዚ ትገብር እንተኾይና፣ ኣባኻ ተመሳሳሊ ስምዒት ኣለዋ ማለት እዩ። ነዚታት ምልክታት ብምርኣይ ዝኾነ ውሳነ ክትገብር ትኽእል ኢኻ። በንጻሩ ድማ፣ ከተዕልለካ ተገዲዳ ትገብሮ እንተኾይና፣ ቴክስት ተጌርካላ ዘይትምልስ፣ ሚስ ኮል ሪኣ ድማ ተመሊሳ ዘይትድውል እንተኾይና፣ ምስ ቆጸርካያ ሰበብ ተብዝሕ እንተኾይና፣ ሓንቲ ጓል ኣባኻ ድሌት ከም ዘይብላ ትጥቀመሉ ቋንቋ እዩ። ብፍላይ እንታይ ከም ትደሊ ዘይትፈልጥ እንተኾይና፣ ርሒቓ ኣይትርሕቕን እያ። እንታይ ደኣ ሰበብ ምኽንያት እያ ተብዝሕ። ተገዲዳ ተመጺኣ ድማ በይና ኣይትመጽእን። ሕሰቦ፣ ንዓኣ ክትረክብ ቆጺርካያ፣ ምስ መሓዛኣ ድያ ምስ ሓዋ ክትመጸካ? እዚ ዓቢ ምልክት እዩ ዝኾነካ። ሓንቲ ጓል ክትደልየካ ከላን ዘይትደልየካ እንተኾይናን ብግልጺ ተርእዮ ባህርያት። ብሓጺሩ እንተደልያትካ ዝኾነ ዝረኸበቶ ዕድል እያ ትጥቀመሉ። በንጻሩ ድማ ንኽልቴኹም ዘራኽብ ዕድል ምስ ዝመጽእ ፈጺማ ክትጥቀመሉ ኣይትደሊን እያ። ከም ዕድል ከማን ኣይትቖጽሮን እያ። እዚ እንተሪኢኻላ ድሌት ኣለዋ ድዩ የብላን ክትርዳእ ትኽእል ኢኻ። ካልኣይ፣ ሓንቲ ጓል ኣባኻ ድሌት እንተለዋ ብፍጹም ዘይትገብሮ ነገር ብዛዕባኻ ምፍላጥ ዘይምህንጣይ እዩ። ከም ንፈልጦ ንሓደ ሰብ ተፈቲናዮ ወይ ተስሒብና ብጣዕሚ ኢና ብዛዕባኡ ክንፈልጥ ንደሊ። ብፍላይ ንሕና ኣዋልድ ኣወዳት ዘይፈልጥዎ ብዛዕባኹም ዓሚቕ ዝኾነ ፍተሻ ኢና ንገብር። መን እዩ? ፕሮፋይሉ ይፍተሽ እዩ። መን ኣለዉ ኣብ ጥቕኡ? መን እዮም የዕሩኽትኻ? ዘይንፍትሾ ነገር የለን። እዚ እንታይ እዩ ዘመልክት? እንተ ፈቲና ነቲ ወዲ ተደሊናዮ፣ ነዚ ነገር እዚ ኢና ንገብር። በንጻሩ ድማ ንዘይንደልዮ ወዲ ብዛዕባኡ ምፍላጥ ንዓና ዘገድስ ኣይኮነን። ስለዚ ብሓፈሻ እንተ ንዓኻ ዘይትኸውን ኮይና፣ እቲ ኣብ ላዕሊ ዝጠቐስናዮ ብምሉኡ እንድያ ትገብር። ምሳኻ ግዜ ምሕላፍ ኣይትደልን፣ ቴሌፎን ሓጺር እያ ትዕልል፣ ቴክስት ቀልጢፋ ኣይትምልስን። እዚ ኩሉ እንከሎ ኣብ ርእሲኡ ድማ ብዛዕባኻ ምፍላጥ ወላ ሓንቲ ድልየት ኣይተርእይን እያ። እዚ ፕራይቨሲ ናትካ ንምሕላው ኣይኮነን። ምኽንያቱ ዋላ ፍቕራዊ ርክብ ዘይጀመርኩም፣ ኣብ ስራሕ፣ ኣብ ዝኾነ ቦታ ትፈልጣ ጓል ብኣኻ ኢንተረስቲንግ እንተለዋ፣ ግድን እያ ከም ዕላል ኣምሲላ ክትሓተካ። ሲንግል ዲኻ? እንታይ ትሰርሕ? ወይ እንታይ ዓይነት ሆቢ ኣለካ? እዚ ናይ ዝኾነት ጓል ባህርያት እዩ። ሓደ ወዲ ኣትሊስት ደስ ዝብላ ተኾይኑ ማለት እዩ። ተዘይኮነ እታ ምሳኻ ፍቕራዊ ርክብ ክትጅምር ትሓታ ዘለኻ ወላ ሓንቲ ብዛዕባኻ ክትፈልጥ ዘይትብህግ እንተኾይና ኣባኻ ኢንተረስቲንግ የብላን ማለት እዩ። ስለዚ ቀልጢፍካ ግዜኻ ከየጥፋእካ ዋጋኻ ላዕሊ ምዃኑ ኣርእያ። ሳልሳይ ድማ ሓንቲ ጓል ኣብ ሓደ ወዲ ድሌት እንተለዋ ተርእዮ ነገር እንተሎ ኩሉ ነገራ ብቕልጡፍ ይቕየር። ማለት ኣከዳድናኣ፣ ገዛእ ርእሳ ቴክኬር ምግባር፣ ኣብ ሜክኣፕ፣ ጨና፣ በቃ ንዓኻ ንምርካብ ነብሳ ብጣዕሚ እያ ተልዕል። ካልኦት ዝፈልጥዋ ነዚ የስተውዕሉሉ እዮም። እንታይ ደኣ ተረኺቡ እዮም ዝብልዋ። ንሳ ግን ኣይግድሳን እዩ፣ ደስ ኢልካያ ኢኻ ዘለኻ። በንጻሩ ድማ ኣባኻ ስምዒት ዘይብላ እንተኾይና ክትስሕበካ ኢላ ትገብሮ ነገር የለን። ተቋጺርኩም ከማን በቃ ሰሓብነት ዘይብሉ ነገር ገይራ እያ ትመጽእ። ማለት ብነብሳ ሸለልትነት ዘለዎ ኣከዳድና ትኽደን ተነይራ፣ ነብሳ ብዙሕ ቴክኬር ዘይትገብር ተነይራ፣ ዋላ ምሳኻ ምስ ተላለየት ኢንተረስቲንግ ተዘይብላ ስታይል ኣይትቕይርን እያ። በቲ ዝነበረቶ እያ ትቕጽል። ተፈቲኻያ ግን ስታይላ ይቕይር እዩ። ጨጉራ ክትምሸጥ ትጅምር፣ ኣካላታ ትከናኸን፣ ኣካይድኣ፣ ኣዘራርባኣ፣ ብርግጽ ኩሉ ነገር ይቕየር እዩ። ካባኻ ምስትውዓል ጥራይ እዩ ዘድልየካ። ጽባሕ ንራኸብ ተባሂልኩም ምስ ትቋጸሩ፣ ድሮ እቲ መዓልቲ ጀሚሩ እዩ ሓሳብ ዝሕዛ። እንታይ ተኸዲነ ክኸይድ? እንታይ ዓይነት ስታይል ክገብሮ ጨጉረይ? ብሓፈሻ ደቂ ኣንስትዮ ከምዚ ኢና። ኩሉ ምስጢርና ይነግረኩም ኣለኹ ደኣ እምበር። ብዙሕ ግዜ ደቂ ተባዕትዮ ዘይትርድኡልና ነዚ መንነትና ስለ ዘይትርድእዎ ኢኹም። እዚ ኩሉ ነቲ ዝተገደሰትሉ ሰብ ንምሕጓስ እዩ። ከምዚታት ናይ ስታይል ለውጢ ተሪኢኻላ፣ ኮምፕሊመንት ሃባ፣ ተስፋ እዩ፣ ሓጎስ እዩ ዝህባ። ራብዓይ፣ ሓንቲ ጓል ኣባኻ ድሌት እንተለዋ ትገብሮ ነገር እየ ክነግረካ። ብጣዕሚ ምኽንያት እያ ትደሊ። ንዓኻ ንምርኣይ፣ ምሳኻ ንምርኻብ፣ ብቴሌፎን ክተዕልለካ፣ ንኽትትንክፈካ ሰበብ ጥራይ እያ ትደሊ። በቲ ንስኻ ትዛረቦ ቃላት ንምስሓቕ ምኽንያት እያ ትደሊ። ከይተፈለጣ ኣበይ ኣለኻ፣ ምስ መን ኣለኻ፣ እዚ ኩሉ ምኽንያት ንዓኻ ንምርካብ፣ ንምርኣይ ተቕርቦ ሰበብ እዩ። በንጻሩ ድማ ከምኡ ኣባኻ ድሌት ዘይብላ ጓል ሰበብ ንነገር ንምፍልላይ ንኸይትረኽባ መዓልታዊ ተምጽኦ ሰበብ እዩ። ቴክስት ሰዲድካላ ተዘይመለሰት፣ እንታይ ደኣ ጽሒፈልክስ ዘይመለስክለይ ምስ ትብላ፣ ኣይጠዓመንን ቢዚ ነይረ እያ ትብለካ። ርኢኻ ዋላ እቲ መልሲ ሰበብ እዩ። ብተዘዋዋሪ ቀዳማይ ድሰርዖ ነገር ኣለኒ እያ ትብል ዘላ። ስለዚ መስተውዓሊ ኩን። እዚኤን ዓይነት ኣዋልድ ንዓኻ ኣይኮናኻን እየን። ፈጺምካ ድማ ለሚንካ ድዩ ግዜ ሂብካያ ድዩ ዝመጽእ ለውጢ የለን። ብዙሕ ግዜ ተዘራሪብናሉ እንዲና። ናይ ዝኾነ ሰብ ስምዒት ንሕና ስለ ዝደለና፣ ስለ ዝፈተና ወይ ጸቕጢ ስለ ዝገበርናሎም፣ ስለ ዝለመንናዮም፣ ስለ ዝበኸና፣ ስለ ዘፍቀርናዮም ብፍጹም ኣይቅየሩን እዮም። ሓደ ሰብ ስለ ዝደለየ ጥራይ እዩ ዝቕየር። ንሕና እንኽእሎ ነገር ጥራሕ ኢና ንገብር። ሓቀኛ ስምዒትና ተጠቂምና ምግላጽ ጥራይ እዩ ስራሕና። ንዝኾነት ጓል ኣብ ፍቕሪ ክትእትዋ ትኽእል ኢኻ፣ ናትካ ተኾይና ማለት እዩ። ንዓኻ ዝተመደበት ተኾይና ናብ ማንም ሰብ ኣይትኸይድን እያ። ተጠንቀቕ። ንዓኻ ዘይተመደበት ጓል እስኻ ስለ ዘፍቀርካያ ጥራይ ጸቕጢ ጌርካ ኣደንጊጽካያ ድዩ፣ ብዙሕ ማቴርያላዊ ሕልፈት ጌርካላ ድዩ ኣይተእትዋ፣ ምፍራሱ ኣይተርፍን እዩ። ምኽንያቱ ንነዊሕ ምሳኻ ምንባር ክትጻወሮ ዘይከኣል ነገር እዩ ዝኾና። ክሳብ መወዳእታ ስለ ዝተኸታተልኩምኒ ብልቢ እየ ዘመስግነኩም። ነዛ ቪድዮ እዚኣ ተፈቲኹማ ላይክ፣ ሼር፣ ሳብስክራይብ ብምግባር ሳፖርት ግበሩኒ። ዝኾነ ሕቶ ይኹን ርእይቶ ተለኩም ድማ ኣብ ታሕቲ ጸሓፉለይ፣ ክርእዮ እየ፣ ክምልሰልኩም እየ።